ኣማኸርቲ ኣንበሳ ነዊሕ ዓመታት ይገብር ሓደ ኣንበሳ ምስ ሰበይቱ ኣብ ሓደ ጣሻ ይቕመጡ ነበሩ። ካብ ዕለታት ሓደ መዓልቲ እታ ሰበይቱ ንግሆ ተንሲኣ ናብ ዕለታዊ ንጥፈታታ ቅድሚ ምኻዳ ስምዓ ኣንበሳ ኣፍካ ኣዝዩ ሕማቕ ጨና ይጨኑ ኣሎ፣ ስለዚ ሓደ ነገር ግበር በለቶ። እቲ ኣንበሳ በቲ ሰበይቱ ዝተዛረበቶ ዘረባ ኣዝዩ ሓረቐ። ሓይሉን ልዕልናኡን ንኸርኢ ድማ ብሕርቃን ዓው ኢሉ ጓዘመ። እንተኾነ እታ ሰበይቱ ኣርሒቓ ምስ ከደት እቲ ዝተዛረበቶ ዘረባ ሓቂ ዶ ይኸውን ብምባል ንገዛእ ርእሱ ክሓትት ጀመረ። ነዚ ነገር እዚ ንኸረጋግጽ ድማ ንኹሎም ኣማኸርቱ ክጽውዕሉ ትእዛዝ ኣመሓላለፈ። እቶም ዝተጸውዑ ኣማኸርቲ ወይዘሮ በጊዕ፣ ኣቶ ተኽላን ወይዘሪት ወኻርያን ነበሩ። መጀመርታ ወይዘሮ በጊዕ ናብ ቤት ኣንበሳ መጸት። ወይዘሮ በጊዕ ከመይ ሓዲርኪ ብምባል ኣንበሳ ሰላምታ ኣቕረበ። እግዚአብሔር ይመስገን ጎይታይ ብምባል ወይዘሮ በጊዕ ሰላምታ ተቐበለት። እንታይ መስለኪ ወይዘሮ በጊዕ ብምባል እቲ ኣንበሳ ብሓይሊ ናብ በጊዕ ገጹ ድሕሪ ምትንፋስ ኣፈይ ጨኑሎ ድዩ ክብል ንወይዘሮ በጊዕ ጠየቓ። ወይዘሮ በጊዕ ንኣንበሳ ዘለዋ ተኣማንነት ክፍለጠላ ስለ ዝተሃንጠየት ጎይታይ ኣንበሳ ኣፍኩም በድንበኒ ጨኑሎ ኣዝዩ ሕማቕ ጨና ካብ ምዃኑ ዝተባዕለ ንዓይ እውን ዕግርግር ኣቢልኒ ኣሎ ብምባል መለሰት። ብመልሲ ናይ ወይዘሮ በጊዕ ዝተቖጥዐ ኣንበሳ ሓንሳእ ኣበርቲዑ ድሕሪ ምጉዛም በቲ ገዚፍ ጉንቦ ኢዱ ገይሩ ንወይዘሮ በጊዕ ገሲሙ ሓደጋ። ወይዘሮ በጊዕ ድማ ሃለዋታ ኣጥፊኣ ኣብቲ ምድሪ ቤት ጻሕ ኢላ ወደቐት። ድሕሪ'ዚ ኣቶ ተኽላ ተራኡ ሓልዩ ናብ ቤት ኣተወ። ሰላምታ ድሕሪ ምልውዋጦም ድማ ኣንበሳ ከምዚ ክብል ንኣቶ ተኽላ ዓተቶ። ኣቶ ተኽላ እስኪ ንገረኒ ኣፈይ ጨኑሎ ድዩ ብምባል ኣንበሳ ኣፉ ኣግፊሑ ብምኽፋት ናብ ኣቶ ተኽላ ኣተንፈሰ። ኣቶ ተኽላ ነታ ኣብ መሬት ወዲቓ ዝነበረት በጊዕ ድሕሪ ምምልካት ጎይታይ ኣንበሳ ኣፍካ ልክዕ ከምቲ ሙኡስ ሽታ ዕምበባ ጽጌረዳ ጥዑም ጥዑም እዩ ዝጨኑ ዘሎ ክብል መለሰ። ዝኾነ ኣንበሳ ኣንታ ሓሳዊ ብምባል ንኣቶ ተኽላውን በቲ ገዚፍ ከብዲ ኢዱ ገይሩ ኣላሂሙ ሓደጎ። ኣቶ ተኽላ
نتي زوردو صفعيت كتصاورو سلازيكاله رؤسو أنصراريو أبتي مدربيت زرقاح إلو ودقة دحرزي وزاريت وخاريا ترى حليا نابيت أنبسا أتوت وزارو بقيع بوغن يمان أتتخلا دما بوغن صقام أم مدربيت تزرقحهم مس رأيت بوشتا فرح بلد تخونه فرحا حبيئة ناب أنبسا قطعا قربت دحرزي أنبسا أبرتعو نابو خارقوتو دحري متنفاس سمعي ويزريت وخاريا أفي جنو لودو يلن حقي نقرني بمبال دو ويزريت وخاريا أبقوات أتلا ويزريت وخاريا إجا ويزرو بقيعن أتو تخلان كيرخبا نافرحت بزين معداق أفنشا كدرزن قرورا كتسحلن جمرت نتيز تحتتتو حتو نغرب دقايق دحري مسلسل دما يقريتا قبورو لي قويتاي أنبسا سلسته معالتات يقبر قنفع كاب تحزن جميرو صبق يخون حماء شتا كفلي أي كعالكون سلازي ولا حنتي شتتني يلون بمبال بتباب ملست أنبسا ويزريت وخاريا زهاوتو ملسي دحري مسمعو انتاي كم زبل تأفئو تعاندو ترفه ويزريت وخاريا دما سلاح إلى بموتى نبيتا تملست بزيت بوزدما نجزا رأسها كاب حدقا أدحنت مورال نايزا زانتا بتباب ممللاس كاب مقداتي يدحن زتمهرناين قالات مጉዛም አንበሳ ድምፁ ሃው ኣቢሉ ክንቁ ከሎ ኣማኸርቲ ሽግር ዝፈትሕ ሓሳብ ዝህቡ ወገናት بدني أزيو حماق شتا قنبو عطالعتن محاور إيدن زلاقب ملاقبو عن بابا صغيريدا حوسي كي حبري زلو عن بابا تخلي ملما مدي التوتات قطر حالة تي أنبسا زعبا انتاي أما خرتي دلي ملسي بزعبا أفو مجناون زي مجناون
ቁጽሪ 2 ኣማኸርቲ ኣንበሳ መነመን ነበሩ? መልሲ በጊዕ ተኹላን ወኻርያን። ቁጽሪ 3 በጊዕ ነቲ ብኣንበሳ ዝቐረበላ ሕቶ ሓቂ መልሲ ሃበት። ሓቂ ወይ ሓሶት በል። መልሲ ሓቂ። ቁጽሪ 4 ተኹላ ነቲ ብኣንበሳ ዝቐረበሉ ሕቶ ሓቂ መልሲ ሃበ። ሓቂ ወይ ሓሶት በል። መልሲ ሓሶት። ቁጽሪ 5 ወኻርያ ነቲ ብኣንበሳ ዝቐረበላ ሕቶ ንኽትምልስ እንታይ ጥበብ ተጠቀመት? መልሲ ጉንፋዕ ሓሚመ ኢላ ኣመኽነየት። ሕቶታት ኣዛምድ ነቶም ኣብ ጸጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንጻጽ ኣዛምድ። ኣማኸርቲ ግንቦ ኢድ ዕንባባ በድኒ ጓዘመ ተፈጸመ። ክቡራት ተኸታተልቲ ናይ ዛዛንታ ከምዚ ዝኣመሰለ ካልእ ዛንታታት ንምክትታል ናብ ፊደል ቲቪ ዩቲዩብ ቻነል ሳብስክራይብ ክትገብሩ ብትሕትና ንሓትት። ከምኡውን ነዛ ዛንታን ካልኦት ዛንታታትን ብተሓታሚ ማለት ፒዲኤፍ ክትረኽብዋ ምስ እትደልዩ
ኣብ ታሕቲ ቪድዮ ዲስክሪፕሽን ዘሎ ሊንክ ተጠቂምኩም ኣብ ኢትሲ ኣብ ዘሎ ድኳንና ክትረኽብዋ ትኽእሉ። ኣብ ዝቕፅል ካልእ ዛንታ ክሳዕ ንራኸብ ኣብ ዘለኹሞ ሰላም። Fidel TV, yay! ጽውት ጽዋይ ወደኮይ ጽልማይ እቶም 4 የዕሩኽ ሓደ ግዜ 4 ኣህባይ የዕሩኽ ነበሩ። ካብዞም 4 እቶም 3 ምሁራትን ጥበበኛታትን ነበሩ። እንተኾነ በቲ ዘለዎም ጥበብን ትምህርትን ኣዝዮም ይምክሑ ነበሩ። እቲ 4ይ ህበይ ግን ብዙሕ ዘይተማህረ ግናኸ ትሑት ነበረ። ብዙሕ ዘይተማህረ ስለ ዝነበረ ድማ እቶም 3 የዕሩኽቱ ብዙሕ ግዜ የዋርድዎ ነበሩ። ንሱ ግን ዕርክነቶም ክሕሉ ብምባል ይጽመሞም ነበረ። ሓደ ግዜ እዞም 4 ኣህባይ ካብታ ዝነብሩላ ዓዲ ውፅእ ኢሎም ኣብ ሓደ ጫካ ይዛወሩ ነበሩ። ኣብ መንገዶም ድማ ሓደ ዝሞተ ኣንበሳ ኣብ ምድሪ ዓጻጽምቱ ፋሕ ፋሕ ኢሉ ረኸቡ። ብድሕሪ'ዚ ሓደ ካብቶም ምሁራት ኣህባይ ኣነ ብጥበበይ ተጠቂመ ንየዕጽምቲ እዚ ዝሞተ ኣንበሳ ከምታ ብሂወት ከሎ ዝነበራ ገይረ ከገጣጥሞ እየ በለ። እቲ ዘይተማህረ ዓርኩ ኣይፋልካን ዓርከይ ግደፍ እኳ እንተበሎ፣ እቲ ምሁር ግን ከምቲ ዝበሎ ነቲ የዕጽምቲ እቲ ኣንበሳ ገጣጠሞ። እቶም ካልኦት የዕሩኽቱ ድማ ብጥበቡ ተገሪሞም ኣጣቕዕሉ። ብድሕሪ'ዚ እቲ ካልኣይ ምሁር ኣነ ድማ ብፍልጠተይ ተጠቂመ ንቆርበት እዚ ዝሞተ ኣንበሳ ከምታ ብሂወት ከሎ ዝነበራ ገይረ ክመልሶ እየ በለ። እቲ ዘይተማህረ ዓርኩ ኣይፋልካን ዓርከይ ሕደግ እኳ እንተበሎ፣ እቲ ምሁር ግን ከምቲ ዝበሎ ነቲ ቆርበት እቲ ኣንበሳ
መለሶ እቶም ካልኦት የዕረኽቱ ድማ ብፍልጠቱ ተገሪሞም ኣጣቕዕሉ ብድሕሪ እዚ እቲ ሳልሳይ ምሁር ኣነ እውን ብትምህርተይ ተጠቂመ ንትንፋስ እዚ ዝሞተ ኣንበሳ ክመልሳ እየ በለ። እቲ ዘይተማሃረ ዓርኩ ኣይፋልካን ዓርከይ ከይተወድኣና በሎ። እቲ ምሁር ግን ኣይሰምዐን። ስለዚ እቲ ዘይተማሃረ ዓርኮም ፈሪሑ ናብ ሓደ ገረብ ደየበ። ነቶም ካልኦት ክልተ እውን ነፍሶም ከድሕኑ ነገሮም። እንተኾነ ንሳቶም እውን ኣይሰምዕዎን። እቲ ሳልሳይ ምሁር ድማ ከምታ ዝበላ ነቲ ኣንበሳ ትንፋሱ መለሰሉ። እቶም ካልኦት የዕረኽቱ ድማ ብትምህርቱ ተገሪሞም ከጣቕዕሉን ክሕንግርዎን ጀመሩ። እንተኾነ ገና ጣቕዒቶም ከይወድኡ እቲ ትንፋሱ ዝተመልሰቶ ኣንበሳ ንሰለስቲኦም ሰላሊዑ ቀተሎም። ካብቶም 4 ኣዕሩኽ ድማ እቲ ዘይተማሃረ ግናኸ ትሑት ህበይ ጥራይ ብሂወት ተረፈ። ሞራል ናይዛ ዛንታ ትዕቢትን ጃህራን መወዳእቱ ጥፍኣት እዩ። ዝተማሃርናየን ቃላት ዓዲ ሰባት ብእኩብ ዝቕመጥሉ ሒደት ገዛውቲ ዘለዎ ስፍራ። ጫካ ኣግራብ ዝበዝሖ እንስሳ ዘገዳም ዝቕመጥሉ ስፍራ። ቆርበት ንኣካላት ዝኸድን ግዳማዊ ሽፋን። ምሁር ኣብ ቤት ትምህርቲ ፍልጠት ቀሲሙ ኣብ ሓደ ደረጃ ዝበጽሐ ሰብ። ጣቕዒት ንኽልተ ኣእዳው ብምግጫው ዝፍጠር ድምፂ። መለማመዲ ሕቶታት ቁጽሪ 1 እቶም የዕሩኽ ኣህባይ ክንደይ ነበሩ?
መልሲ 4 ነበሩ። ቁፅሪ 2 ካብቶም 4 የዕሩኽ ክንደዮኖት ምሁራን ነበሩ? መልሲ 3 ምሁራን ነበሩ። ቁፅሪ 3 ነቶም 4 የዕሩኽ ኣብቲ ጫካ እንታይ ተጓነፎም? መልሲ ዝሞተ አንበሳ ተጓነፎም። ቁፅሪ 4 እቶም 3 ምሁራት ስለምንታይ ምኽሪ ናይቲ ዘይተማህረ ዓርኮም ዘይሰምዑ? መልሲ ይንዕቆ ስለ ዝነበሩ። ቁፅሪ 5 ኣብ መወዳእታ ካብቶም 4 የዕሩኽ መኖም ብሂወት ተረፈ? መልሲ እቲ ዘይተማህረ ግናኸ ትሑት ዓርኪ። ሕቶታት ኣዛምድ ነቶም ኣብ ፀጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንፃፅ ኣዛምድ። ዓዲ ኣቕዒት ጫካ ምሁር ቆርበት ተፈጸመ
ክቡራት ተኸታተልቲ ናይዚ ቪድዮ ከምዚ ዝረኣኹሞ ዓይነት ትሕዝቶ ዘለዎ ካልእ ተወሳኺ ቪድዮታት ንምርካብ ናብ ፊደል ቲቪ ዩቲዩብ ቻነል ሳብስክራይብ ንኽትገብሩ ብትሕትና ንዕድመኩም። ከምኡ እውን ቪድዮታትና ላይክ ሼር ብምግባር ንዕቤት ናይዚ ቻነል ክድግፉ ብትሕትና ንዕድም። ስለ ትገብሩልና ምትሕብባር ኣዚና ነመስግን። ከምዚ ዝረኣኹሞ ዛንታታትን ካልኦትን ብተሓታሚ ማለት ብፒዲኤፍ ፎርማት ክትረኽብዎ ምስ እትደልዩ ኣብ ታሕቲ ናይዚ ቪድዮ ኣብ ዘሎ ዴስክሪፕሽን ሊንክ ጠዊዕኩም ኣብ ኢትሲ ኣብ ዘሎ ድኳንና ክትረኽብዎ ትኽእሉ ኢኹም። ኣብ ኢትሲ ኣብ ዘሎ ድኳንና ዝተፈላለየ ትሕዝቶታት ዘለዎም ከም ፅንፅዋይ ዝኣመሰሉ ብመልክዕ ተሓታሚ ክትረኽብዎም ትኽእሉ። ኣብ ዝመጽእ ብኻልእ ቪድዮ ክሳዕ ንራኸብ ኣብ ዘለናዮ ሰላም። Fidel TV, yay! Fidel TV, yay! ጽውጽዋይ ወደኮይ ጽልማይ ኣያ ህበይን እተን ክልተ ደማሙን ብዙሕ ዓመታት ይገብር ክልተ መሓዙት ደማሙ ኣብ ሓደ ዓዲ ብሓባር ይቕመጣ ነበራ። ኣብ ዕለታት ሓደ መዓልቲ እተን ክልተ ደማሙ ኣብቲ ዝነብራሉ ከባቢ ይፃወታ ነበራ። ኣብ መንጎ ፀወተአን ሓደ ዓብይ ሕብስቲ ኣብ መሬት ወዲቑ ረኣያ። ክልቲአን ድማ ብሓንሳእ ዘሊለን ኣብ ልዕሊ እቲ ሕብስቲ ዓለባ። ድሕሪ'ዚ እዚ ሕብስቲ ናተይ እዩ ናተይ ባ እናበላ ክጨቓጨቓ ጀመራ። እታ ሓንቲ ድሙ ኣነ ነቲ ሕብስቲ ቀዲመ ዝረኣኽዎ ስለዚ ንዓዩ ዝግባእ በለት። እታ ካልኣይቲ ድሙ ድማ ኣይፋልን ኣነ ባእየ ቀዲመ ዝረኣኽዎ ስለዚ እዚ ሕብስቲ ንዓዩ ዝግባእ በለት። ከምዚ እናበላ ብዙሕ ሰዓታት ሓለፈ። ድሕሪ ብዙሕ ጭቕጭቕ ነቲ ሕብስቲ ማዕረ ማዕረ መቐልኦ ተሰማምዓ። እንተኾነ ወይ ኣነ ወይ ንስኺ እንተደኣ መቒልናዮ ማዕረ ማዕረ ኣይበፅሐናን እዩ ብምባል ከም ብሓድሽ ክርክር ጀመራ። ኣብዛ ግዜ እዚኣ በቲ ከባቢ ሓደ ህበይ ይሓልፍ ነበረ።
ነቲ ክርክር ናይተን ደማሙ ሰሚዑ ድማ ናባታተን ገጹ ቀረበ። ዘናሓተይ ተሓንዲኽን ደኣ ዋዕዋዕ ትብላ ዘለኽን ብምባል ድማ ነተን ደማሙ ብትሕትና ሓተተን። ሓንቲ ካብተን ደማሙ ድማ ኣያህበይ እዚ ሒዝናያ ዘለና ሕብስቲ እዩ ዘከራኽረና ዘሎ። ደጃኻ ግዳ ከየዳለኻ ነዚ ሕብስቲ ማዕረ ማዕረ ጌርካ መቐለና በለቶ። እታ ካልኣይቲ ድሙ እውን በዚ ሓሳብ እዚ ተሰማምዐት። እቲ ድሮ ነቲ ሕብስቲ ምስ ረኣየ ኣፉ ማይ መሊእዎ ዝነበረ ህበይ ድማ ከመይ ደኣኸስ ደስ እናበለኒ እምበር ይመቕለክን እስኪ እቲ ሕብስቲ ኣርያኒ ብምባል ነቲ ሕብስቲ ካብ ኣእዳወን ወሰዶ። ብድሕሪ እዚ እቲ ህበይ ነቲ ሕብስቲ ኣብ ክልተ መቐሎ። ሓደ ምቃል ብየማናይ ኢዱ ነቲ ካልኣይ ምቃል ድማ ብፀጋማይ ኢዱ ሓዞ። ነተን ደማሙ ድማ ከምዚ ክብለን ጀመረ። ይኽን ዘናሓተይ ኣብዚ ብፀጋመይ ዘሎ ምቃል እዚ ብየማነይ ዘሎ ምቃል ቁሩብ ዕብይ ኢሉ ኣሎ። ስለዚ ከም መዓራርዮ ብምባል ካብቲ ኣብ የማናይ ኢዱ ዝነበረ ምቃል ሕብስቲ ጉምድ ጉምድ ኣበለ። ቀፂሉ ድማ ናብ ፀጋማይ ኢዱ እናጠመተ ኣይተሓዛለይ ዘናሓተይ እጂ ድማ እዚ ኣብ ፀጋማይ ኢደይ ዘሎ ምቃል ካብቲ ኣብ የማናይ ኢደይ ዘሎ ምቃል ቁሩብ ዕብይ ኢሉ ኣሎ እሞ ከም መዓራርዮ ብምባል ካብቲ ኣብ ፀጋማይ ኢዱ ዝነበረ ምቃል ሕብስቲ ጉምድ ጉምድ ኣበለ። እቲ ህበይ ደጋጊሙ ኣንሳእ ካብቲ ኣብ ፀጋማይ ኢዱ ዝነበረ ምቃል መሊሱ ድማ ካብቲ ኣብ የማናይ ኢዱ ዝነበረ ምቃል ሕብስቲ እናጎመደ ነተን ደማሙ ይምልከተን ነበረ። እተን ደማሙ ድማ እቲ ህበይ ነቲ ሕብስቲ ማዕረ ማዕረ መቒሉ ክህበን ብሃንቀውታ ምራቐን እናዋሓጣ ይጽበያ ነበራ። እቲ ህበይ ግና ነተን ምቃል እናጎመደ ንኹላታ ሕብስቲ ድሕሪ ምውዳእ ኣዘ መስግን እዘን ኣሓተይ ካልእ መዓልቲ ማዕረ ማዕረ ገይሩ ሕብስቲ ዝመቕለክን ምስ እትደልያ ፀዋዓኒ ኢኽን ብምባል ኣፉ እናሓሰሰ ተዓዝረ። እተን ክልተ ደማሙ ተሰማሚዐን ነታ ሕብስቲ ክካፈለኣ ስለ ዘይከኣላ ኣፈን ማይ መሊኡ ጥራሕ ኢደን ተረፋ። ሞራል ናይዛ ዛንታ ሓድሕድ ዘይምስምማዕ ኣደዳ ተበለፅቲ ይገብረካ። ዝተምሃርናየን ቃላት ሕብስቲ
ካብ እኽሊ ተሰንኪቱ ዝስራሕ መግቢ። ማዕረ ማዕረ ልክዕ ብዝሒ ወይ ዓቐን ዘለዎ። የማናይ ብየማን ሸነኽ። ጸጋማይ ብጸጋም ሸነኽ። እበይ ኣርባዕተ መሓውር ዘለዎ ኣብ ኣግራብ ዝነብር እንስሳ። መለማመዲ ሕቶታት ቁጽሪ 1 እተን ደማሙ ክጻወታ ከለዋ ኣብ መሬት እንታይ ወዲቑ ረኣያ? መልሲ ዓብዪ ሕብስቲ ኣብ መሬት ወዲቑ ረኣያ። ቁጽሪ 2 እተን ደማሙ ነቲ ዝወደቐ ሕብስቲ ምስ ረኣያ ከይተባእሳ ክማቐልኦ ወሰና። ሓቂ ወይ ሓሶት በል። መልሲ ሓሶት ንዓይ ብምባል ተጨቃጨቃ። ቁጽሪ 3 እተን ደማሙ ክጨቃጨቃ ከለዋ በቲ ከባቢ መን ይሓልፍ ነበረ? መልሲ ህበይ ይሓልፍ ነበረ። ቁጽሪ 4 እቲ ህበይ ስለምንታይ ነቲ ኣብ ኣዕዳው ዝነበረ ሕብስቲ ጸጸኒሑ ይጎምዶ ነበረ? መልሲ ነተን ደማሙ ማዕረ ማዕረ ምእንቲ ክመቕለን። ቁጽሪ 5 ኣብ መወዳእታ እቲ ህበይ ነቲ ሕብስቲ ማዕረ ማዕረ መቒሉ ነተን ደማሙ ሃበን። ሓቂ ወይ ሓሶት በል። መልሲ ሓሶት እቲ ህበይ
ነቲ ሕብስቲ ጎሚዱ ጎሚዱ ንባዕሉ በሊዕዎ ከደ። ሕቶታት ኣዛምድ ነቶም ኣብ ፀጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንፃፅ ኣዛምድ። ህበይ የማን ፀጋም ማዕረ ሕብስቲ ክቡራት ተኸታተልቲ ንሎሚ ኣዳሊናልኩም ዝነበርና ፅውፅዋይ ከምኡውን መለማመዲ ሕቶታትን ዝተመሃርናየን ቃላትን ኣብዚ ወዲና ኣለና። ከምዚ ዝኣመሰለ ፅውፅዋያትን ካልእ ትሕዝቶታትን ንምርካብ ናብ ፊደል ቲቪ ዩቲዩብ ቻነል ሳብስክራይብ ክትገብሩ ብትሕትና ንዕድም። ኣብ ዝቕፅል ትሕዝቶና ክሳዕ ንራኸብ ኣብ ዘለናዮ ሰላም። Fidel TV! Yay! ፅውፅዋይ ወደኮይ ፅልማይ ጎብየን እተን ክልተ ዓዓን ሓደ እዋን ሓደ ጎብየ ኣብ ሓደ በረኻ ይነብር ነበረ። እዚ ጎብየ እዚ
ኣዝዩ መስተማሰሊ ነበረ። ነቲ ፈጣሪ ዝዓደሎ ኣብ ሕቑኡ ዝነበረ ረዚን ድርዒ ከም ሸኽሚ ነተን ሓፀርቲ ኣእጋሩ ድማ ከም ሕማቕ ዕድሎት ይሓስበን ነበረ። ወትሩ ድማ ከም ማንቲለ ክሸብብ ከም ህበይ ክነጥር ከም ዑፍ ድማ ክበርር ይብህግ ነበረ። ዝተፈላለየ ቦታታት ክርኢ እውን ኣዝዩ ይደሊ ነበረ። እንተኾነ ብፍጥነት ክጓዓዝ ስለ ዘይክእል በዚ ነገር እዚ እውን ይሓዝን ነበረ። ሓደ ግዜ እቲ ጎብየ ምስ ክልተ ዓዓ ተላለየ። ከማታተን እናበረረ ንዓለም ክዘራ ከም ዝደሊ ግናኸ ብሰንኪ ፍጥረቱ ከም ዘይከኣለ ድማ ብሓዘን ነገረን። እተን ክልተ ዓዓ ብዛንታኡ ኣዝየን ስለ ዝሓዘና ክሕግዝኦ ወሰና። ጎብየ ኣይትሸገር፣ ንሕና ክንሕግዘካ ኢና ድማ በላኦ። ብኣስናንካ ኣብዛ ዕንጨይቲ ንኸስሞ ንሕና ድማ ብክልቲኡ ወገን ከነንሳፍፈካ ኢና በልኦ። ግን ኣብ መገዲ ከይትዛረብ፣ ትዛረብ እንተፈቲንካ ክትወድቕ ኢኻ ብምባል ድማ ኣጠንቀቖ። እቲ ጎብየ ድማ ምስ ሓሳበን ተሰማምዐ። ከምቲ ዝበላኦ ነታ ዕንጨይቲ ኣብ ማእከላ ብኣስናኑ ከነው ኣቢሉ ሓዛ። እተን ክልተ ዓዓ ድማ ሓንቲ ብየማን ሓንቲ ድማ ብፀጋም ነታ ዕንጨይቲ በእጋረን ሰፍሰፋ። ብድሕሪዚ እተን ዓዓ ጎብየ ሰፍሲፈን ክበራ ጀመራ። ጎብየ ንመጀመርታ ግዜ ክበርር ስለ ዝጀመረ ኣዝዩ ተሓጎሰ። ጣዕሚ ናይ ምብራር ድማ ከስተማቕር ጀመረ። ከምዚ ኢሎም እናተጓዕዙ ከለዉ ኣብ መንገዶም ሰባት ረኣይዎም። እቶም ሰባት ድማ ናብ ጎብየ እናመልከቱ ዋይ ትርኢት! ብሓቂ ድዩ ጎብየ ዝበርር ዘሎ በሉ። እቲ ጎብየ ብዘረባ እቶም ሰባት ዓረቐ። እንታይ የእቲኩም ክብል ድማ መለሰ። እንተኾነ ክምልስ ክብል ኣፉ ስለ ዝኸፈተ ነታ ብኣስናኑ ቀርቂርዋ ዝነበረ ዕንጨይቲ ሓደጋ። ሽዑ ንሽዑ ድማ ንታሕቲ ገጹ ክጸድፍ ጀመረ። ምስ ዓብይ ከውሒ ተላጊዑ ድማ ብኸቢድ
ተሃስየ ሞራል ናይዛ ዛንታ እምብዛ ህንጥዩነትን ዘይምስትውዓልን ንሓደጋ የቃልዓካ ዝተምሃርናየን ቃላት ድርዒ ሰሪር ሽፋን ናይ ሓደ ሓደ እንስሳታት ጎብየ ኣብ ሕቆኡ ድርዒ ዘለዎ እንስሳ ዓዓ ንደርሆ ማይ እትመስል በራሪት ዑፍ ዕንጨይቲ ኣብ ገረብ ዝተቆረፀ ጨንፈር ከውሒ ተሪር እምኒ መለማመዲ ሕቶታት ቁፅሪ 1 እቲ ጎብየ ከም ሕማቅ ዕድሎት ዝርእዮ ዝነበረ ክፍለ ኣካላቱ ኣየናይ እዩ? መልሲ እቲ ኣብ ሕቁኡ ዝነበረ ድርዕን ተናእሽቱ ኣእጋሩን ክልተ እቲ ጎብየ ከመን ሸብብ ተመነየ መልሲ ከም ማንቲለ ሰለስተ እቲ ጎብየ ከም መን ክነጥር ተመነየ መልሲ ከም ህበይ ኣርባዕተ ተን ክልተ ዓዓ ነቲ ጎብየ እንታይ ኢለን ኣጠንቀቃኦ? መልሲ ከይትዛረብ ኢለን ኣጠንቀቃኦ። ሓሙሽተ እቲ ጎብየ ስለምንታይ ወደቀ? መልሲ ክዛረብ ክብል ነታ ቀርቂርዋ ዝነበረ ዕንፀይቲ ስለ ዝፈነዋ ወደቀ። ሕቶታት ኣዛምድ ነቶም ኣብ ፀጋም ዘለው ቃላት ምስቶም ኣብ የማን ዘለው ስእልታት ብቑኑዕ ሕንፃፅ
አዛምድ ጎብዬ አአ ኳ ድርዒ ዕንጨይቲ ተፈጸመ